ምስ ካልኦት ቤተሰብ በአዶፕሽን ማለት ብመዕበያ ካብ ዘዕበይዋ ናብቶም ናይ ስጋ ወለዳ ክትከይድ ክትውስን እንከላ እቲ ውሳኔ ኣብ ሂወታ እቲ ዝኸፍአ ምዃኑ ኣይተረድኣን። ዋላ እኳ ምስ ናይ ስጋ ወለዳ ዝምድና ክትሕድስ ዘልያ እንተኾነት እቲ ዝምድና ግን ናብ ኣዝዩ ረባሽን ሓደገኛን ኩነታት ዝመርሕ እዩ ነይሩ። እቲ ሓደገኛ መወዳእታ ግን እንታይ እዩ ነይሩ? ንሎሚ ሓደ ኣዝዩ ዘይእመን ዛንታን ጨካን ፍጻመን ሒዘልኩም ከቕርብ እየ። ንቻነልና ሰብስክራይብ፣ ነዚ ቪድዮ ከዓ ላይክን ኮመንትን ብምሃብ ቤተሰብ ኩኑ። ሰብስክራይብ ክትገብሩ ከለኹም ነታ ቀያሕ መልጎም ብምጥዋቕ ኣብ ጥቓአን ዘላ ናይ ደወል ምልክት ምስ ትጻውጡ ንፍኖ ዝኾነ መደባት ብሓድሽ ክትከታተሉ ትኽእሉ ኢኹም ማለት እዩ። ንሕጂ ግን ናብዛ ቀዲመ ጀሚረልኩም ፀናሕኩ ሓቀኛ ናይ ኬቲ ናይ ገበን ዛንታ ክስክረኩም እየ። ስቴቨን ፕላት ኣብ መጀመርያ ዕስራታት እንከሎ ኣብ ሳን አንቶኒዮ ትነብር ንዝነበረት ትሕቲ ዕድመ ጓል ብኢንተርነት ረኺቡ ምስ ኣፍቕራዊ ዝምድና መስረተ። ነታ ጎርዞን ምርካብ ካብ ኒውዮርክ ኣብ ዝርከብ መንበሪኡ ናብ ቴክሳስ ንኽወርድ ወሰነ። ዓመቱ 1995 እዩ ነይሩ። እታ ጎርዞ ኣሊሳ እትበሃል ጓል 15 ዓመት ትሕቲ ዕድመ ቆልዓ ዝነበረት። ዋላ እኳ ኣሊሳ ገና ቆልዓ እንተነበረት ምስ ስቴቨን ፍቕሪ ካብ ምስራት ግን ናይ ዓንቀፃን። ክልቲኦም ፍቕራዊ ዝምድንኦም ቀጸሉ። ኣሊሳ ምስ ስቴቨን ድሕሪ ምርኻባ ድሕሪ 2 ዓመታት ጥንሲ ሓዘት። ጥሪ 1998 ድማ እታ ጓል 15 ዓመት ኣሊዛ ጓል ተገላገለት። ሓንቲ ጽብቕቲ ቆልዓ ናብዚ ዓለም ተሓወሰት። ዴኒስ ኢሎም እውን ሰመይዋ። ስቴቨን ብባህሪኡ ካብ ናብ ሰብ ናብ ቁጡዕ ኣራዊት እዩ ዝቐርብ ነይሩ። ኣሊስ ከም ትብሎ ንዴኒስ ጓሎም ገና ኣዋርሕ ከይቁፀረት ነቲ መከላኸሊ ዘይብሉ ኣካላታ ብምቕንጣው ቁስሊ ንቁስሊ ይገብሮ ነይሩ። መዓስ እዚ ጥራይ ነታ ምንም ዘይትፈልጥ ህፃን ኣብ መዝሓለ ኣእትዩ ናይቲ መዝሓለ ኦክሲጅን ክሳዕ ዝውዳእ የጽንሓ ክሳብ ኣብ ሞት ትጽጋዓሉ እዋን እውን ነይሩ። እዚ ግን ገለ ካብቲ ዝውርደላ መጥቃዕትታት ብውሕዱ እዩ ዝነበረ። ካብዚ ዝነቐለ ድማ ኣዲኣ ዝኸበደ ውሳነ ወሰነት። ንጓላ ኣብ እንዳኽ ዘኽታማት መዕበይ ቆልዑ ሃበታ። እታ ጓል 8 ኣዋርሕ ህፃን ድማ ሕጉስቲ ኮይና ንኽትዓብን ብሂወት ንኽትቅፅልን ተባሂሉ ካብ ሕቑፍን ጡብን ኣዲኣ ተፈልያ ናብ መዕበይ ዘኽታማት ተሰጋገረት። ስቴቨን ኣሊሳን ናብሮኦም ቀጸሉ። ብዙሕ ከይጸንሐ ዴኒስ ጓሎም አንቶኒን ኬሊን ዝተባሃሉ ኣዝዮም ለዋሃት ሕያወት ሰባት ንኸዕብይዋ ብኣዶፕሽን ማለት ብመዕበያ ወሰድዋ። ሽማ ድማ ኬቲ ብምባል ቀየርዎ። ኣብ ዶቨር ኒውዮርክ ኣብ ዝርከብ ገዝኦም ድማ ብሓጎስን ደስታን ኣዕበይዋ። ኬቲ ጓል 18 ዓመት ምስ ኮነት ኣዝያ ጽብቕትን ናይ ስነ ጥበብ ተምሃሪት ኮይና ዓበየት። ብኻልእ ወገን ስቴቨንን ኣሊሳን ጓሎም ንማዕበይ ዘኽታማት ካብ ዝሃብዋ ድሕሪ 10 ዓመታት ካልአይቲ ጓል ወለዱ። ጸኒሖም እውን ሳልሰይቲ ደገሙ። እዚ ድማ ዘዕብይዋን 2 ኣዋልድ ነይሮኖኦም ማለት እዩ። ክልቲኦም መጻምድቲ ንክልቲአን ደቆም ከዕብዩ እንከለዉ ውጥረቶምን ጭንቀቶምን ወሰኸ። ኤሊሳ ከም ትብሎ እቲ ቁጡዕ በዓል ቤታ ኩሉ ግዜ ኣብ ዝሓርቀሉ እዋናት ኣብ ገዛ ዘሎ ኣቑሑት ይሰብር፣ መንደቕ ገዝኦም ብጉስጢ ይሃርሞ። ጠንቂ ኩሉ ዘበሳጭዎ ዝነበረ ጉዳይ ከዓ 8 ዓመታት ዝኣክል ቀዋሚ ስራሕ ዘይነበሮ ብምዃኑ እዩ። ከም ሳዕቤኑ ድማ ንልዕሊ 8 ዓመታት ኩሉ ጾር ናይ ገዛ ኣብ ሕቖ ኣሊሳ ወዲቑ ነበረ። ናይ ስቴቨን ካብ ግዜ ናብ ግዜ እናኸፍአ ዝኸይድ ዝነበረ ጠባይን ኣሊሳ ጭንቀት ክፈጥረላ ጀመረ። እሳ ከም ትብሎ ኩሉ ግዜ ኣብቲ ገዛ ጭቕጭቕ ይፈጥር። ናይቲ ገዛ ኣቑሑት ወትሩ ብቐድኡ ምስ ተሰውሩ እዮም። ደቅና ኣብ ገጸን ምልክታት ከም ዝህልወን ኮይነን። ብኻልእ ወገን ኤቲ ጓል 18 ዓመት ኮይና ኢንተርነት ኣካውንት ኣውፅያ ብማሕበራዊ መራኸቢ ንወለዳ ረኸበቶም። ንናይ ስጋ ወለዳ ክትረኽቦም ኣዝያ ትደሊ ብምንባራ ድማ ኣዝያ ተሓጎሰት። ምስ ወለዳ ብኢንተርነት ምስ ተፀሓሓፉ ከዓ እቲ ትመሃሮ ዝነበረት ናይ ስነ ጥበብ ኮሌጅ ትምህርታ ኣቋሪፃ መደባ ቀየረት። ምስቶም ናይ ስጋ ወለዳን 2 ንኣሽቱ ኣሕዋታን ክትነብር ከዓ ናብ ኤንሪኮ ቨርጂንያ ወረደት። ምምፃእ ናይ ኬቲ ናብቲ ስድራ ናይ ስቴቨንን ኣሊሳን ሓዳር መሊሱ ዘራሕቕ ኮይኑ ተረኸበ። ስቴቨን ብኽሩ ጓሉ ኬቲ ካብ ትመጽእ ጭሕሙ ክላፀን ክዳውንትን ነቐያየረ ንእሽተይ ክመስልን ክፅዕር ጀመረ። እዚ ንኣሊዛ ኣዝዩ ዘገርማን ዘበሳጨዋን ለውጢ ዝነበረ። ኣብ መንጎ ኬትን ኣብ መንጎ ስቴቨንን ማለት ኣብ መንጎ ጓልን ወደን ዓቐኑ ዝሓለፈ ምቅርራብ ጀመረ። እቲ ምቅርራብ ኣብ መንጎ ኣቦን ጓልን ክህሉ ካብ ዝግብኦ ምቅርራብ ንላዕሊ ኣዝዩ ዝሓለፈ እዩ ዝነበረ። ካብዚ ኣዝዩ ዘፍርሕ ምቅርራብ እንተተቆጠበት ብምባል ኣሊሳ ንኬቲ ጓላ ኣቦ ኣብ ንእሽታ ዝገብራ ዝነበረ ኩሉ ሕማቕ ዘርዚራ ነገረታ። እንተኾነ እዚ ንኬቲ ኣይገደሳን። ነቲ ቅርበት ከዓ ዝያዳ ኣብ ዓሚቕ ምቅርራብ ኣስገርዎ። እዚ ድማ ናብ ኣዝዩ ዘሰንብድ ርክብ ተቐየረ። እቲ ወዲ 40 ዓመት ስቴቨን ምስ ጓሉ ክድቅስን ጾታዊ ርክብ ክገብሩን ጀመሩ።
ኣብ ዓራት ናይ ጓሉ ክድቅስ ዝተዋዕለተሉ ኣሊሳ በቲ ጉዳይ ኣዝያ ክጭናቕ ጀመረት። እቲ ዝተጠረቶ ነገር ከይመጽእውን ክትጽሊ ጀመረት። እዚ ኩነታት ኣዝዩ ዝተደጋገመ እዋን ሰበይቱ ዛዕባ እዚ ጉዳይ ተዛረበቶሞ ምስኣ ተባኢሱ ካብ ገዛ ወፀ። ስቴቨን ኣብዚ ግዜ እዚ ምስ በኹሩ ጓሉ ኣብ ዓሚቕ ፍቕሪ ወዲቑ ነበረ። ኣብ ሕዳር 2016 ኣሊሳ ናይ ሰብኣያን ናይ ጓላን ርክብ ብግልፂ ሙሉእ ከይፈለጠት ፍታሓተተት። ክልተ ንኣሽቱ ደቆም ሓዲኦም ተማቒሎሞም ድማ ተፈላለዩ። ኬቲ ግን ኣብቲ ናይ ሓዳሮም ገዛ ተረፈት። እዚ ድማ ስቴቨን ምስ ጓሉ ዝነበሮም ብዕሉግ ርክብ ብዘይ ዕንቅፋት ቀጸልዎ። ኬቲ እውን ብሰንኪ ቁልዕነታን ካልእ ወዲ ዘይትፈልጥ ምዃናን ብኣቦኣ ተታሊላ ኣብቲ ብዕሉግ ርክብ ብፍታዋ ተሳታፊት ኮነት። ኣሊዛ ካብዚ ኣነዋሪ ነገር ንጓላ ንምድሓን ናብ ፖሊስ ብምድዋል ኣብ መንጎ ጓልን ወድን ዘሎ ዝምድና ናብ ፖሊስ ሓበረት። ፖሊስ ብዝተሓበሮ መሰረት ንኣቦን ጓልን ኣብ ታሕቲ ቀይዲ ከእትዎም ኣብ ዝፈተነሉ እዋን ክሰልጦ ኣይከኣለን፣ ክርከቡ ኣይከኣሉን። ኣቦን ጓልን ናብ ሜሪላንድ ብምጓዓዝ ከዓ ርክቦም ብመርዓ ክዛዝምዎን ብሓዳር ክቕጽልዎን ወሰኑ። ኣብቲ ሽዑ እዋን ኬቲ ካብ ኣቦኣ ስቴቨን ጥንስቲያ ዝነበረት። ኣብ ሜሪላንድ ናይ ኣቦን ጓልን መርዓ ብሕጊ ፍቑድ ኣይኮነን። ስለዚ ከዓ መንነቶም ቀይሮም ብሓምለ 20 ቃል ኪዳን ኣሰሩ። እቲ መርዓ ብደጊኡ ንዝሪኦ ህዱእን ዘይርብሽን ይመስል ነበረ። ውሽጡ ንዝፈልጦ ግን ኣዝዩ ዝበዕለገን ኣብ ውሽጡ ማዕሙቕ ልቢ ዓብዪ ቁጡዕ ማዕበል ዝፈጥር ረባሽን ሓደገኛን መርዓ እዩ ዝነበረ። ኣብቲ መርዓ ናይ ኬቲ ማዕበይቲ ወለዲ ተረኺቦም ነይሮም። መርከቢዮም ምኽንያት ከዓ ንኬቲ ከምቲ ኣሕንቂቖም ዘዕበይዋ ድላያ ክማልኡላ ብዝብል ናይ ልውህና ሓሳባት እዮም። ከምዚ ኣብ ስእሊ ትርእይዎም ዘለኹም ከዓ ውሽጡ ሕሩር ፍሽኽታ ሕጉሳት ይመስሉ ኣለዉ። ድሕሪ ውሑዳት ኣዋርሕ ብሓደ ሕዳር 2017 ኬቲ ካብ ኣቦኣን በዓል ሓዳራን ስቴቨን ወዲ ተገላገለት። ስሙ ድማ ቤነት ብምባል ዝተመይዎ። እንተኾነ ናይ ሓድሽ ሓዳሮምን ሓድሽ ውላዶምን ደስታ ነዊሕ ከይጸንሐ ተቖፅየ። ኣብ ወርሒ ሕዳር ብሕጊ ተታሒዞም ናብ ቨርጂንያ ተመሓላሊፎም ተዋሃቡ። ክልቲኦም ዝተኸሰስሉ ምኽንያት ድማ ብዘለዎም ቀረባ ዝምድና ናይ መውስቦ ዝምድና ገይሮም ብዝብል እዩ። ፖሊስ ኣብ ልዕሊ ክልቲኦም ሰብ ሓዳር ናይ ዲኤንኤ ምርመራ ክግበር ኣዘዘ። እዚ ድማ ውፅኢቱ ኣቦን ጓልን ምዃኑን ተረጋገጸ። ጉዳዮም ኣብ ቤት ፍርዲ ተራእዩ። ቤት ፍርዲ ነቲ ጉዳይ ስቴቨን ንጓሉ ካብ ብንእሽተኣ ዘየዕብያ ምዃኑ ከም ኣቦን ጓልን ዘይፋለጡ ብምዃኖም እቲ ጉዳይ እቲ ወዲ 40 ዓመት ሰብኣይ ምስታ ጓል 18 ዓመት ናይ ስጋ ጓሉ ዝፈጠርዎ ናይ መውስቦ ዝምድና ብፍቕሪ ተደፋፊኦም ከም ዝኾኑ ብምውሳን ድሕሪ ሕጂ ዝኾነ ናይ መውስቦ ርክብ ንኸይገብሩን ንውላዶም እውን ንኸይሪኡን ብምጥንቃቕ ብውሕስነት ናፃ ዝተሰድዱ። እቲ ውላዶም ከዓ ናብ ግሬስ ዝተባህለት ኣደ ስቴቨን ምስኣ ክዓቢ ተዋህበ። እንተኾነ ግን ነቲ ቁጡዕ ወዳ ነቲ ቆልዓ ንኸይሪኦ ክትክልክሎ ኣይከኣለትን። ኬቲ ካብ ማእሰርቲ ብውሕስነት ድሕሪ ምውፅኣ ኩሉ ነገር ገዲፋ ናብቶም ዘዕበይዋ ስድራ ክትምለስ ወሲና ናብኡ ደው ኢላ ርክቦም ከም ዘቋረፅ ነገረቶ። ስቴቨን ልቡ ተሰብረ፣ ነገራት እውን ተለዋወጠ። ኣብ ሚያዝያ 2018 ናብ ናይ ኣዲኡ ገዛ ከይዱ ነዲኡ ካብ ጓሉ ዝወለዶ ቤነት ወዱ ናብ ኒውዮርክ ምስኡ ክወስዶ ምዃኑ ምስ ነገራ ክትክልክሎ ኣይከኣለትን። እቲ ህፃን ቆልዓ ኣሕሊፍካ ምሃብ ማለት ናይ ሞት ፍርዲ ምፍራድ ምዃኑ ኣይገመተትን። መስክናይቲ ስቴቨን ነተረዳኢ ዘይነበሮ ወዱ ለይቲ ናብቲ ኣብ ዴል ሰሜን ካሮላይና ዝርከብ ገዝኡ ብምውሳድ ሓኒቑ ቀተሎ እሞ ኣብ ክፍሉ ዓፂዎ ኸደ። እዚ ንስቴቨን ናይ ቅትለት ገበን ክፍጽም ናይ መጀመሪ እዩ። ንወዱ ሓኒቑ ድሕሪ ምቕታሉ ገዝኡ ገዲፉ 600 ማይል ተጓዓዘ። ኪድ ሓዲሩ ብንግህኡ ኣብ ገዛ እንዳ ስቴቨን ኣንቶኒ ኬሊፋስኮን ኬቲ ናይ ማዕበዮ ስድራኣን በፅሐ። ኣብኡ ብምዃን ድማ ኬቲ ምስ ናይ ማዕበዮ ስድራኣ ዕለታዊ ምንቅስቓሶም ክከታተሎም ጀመረ። ኣብ መወዳእትኡ ድማ ሓደ መዓልቲ ኣንቶኒዮ ናይ ማዕበያ ኣቦኣኒ ኬቲን ወለዲ ኣንቶኒዮ ክበፅሑ ብቶዮታ ፒክኣፕ መኪና ኣብ ገዝኦም ወፁ። ስቴቨን ከዓ በታ ሒዝዋ ዝነበረ ሚኒቫን መኪንኡ ካብ ቀረባ ርሕቀት ክከታተሎም እንከሎ ሕርቃኑ ምቁፅጣር ከኣብዮ ጀመረ። ክከታተሎም ድሕሪ ምፅናሕ ድማ መኪንኦም ደው ኣብ ዝበለትሉ እዋን ብጎኒ ብምምፃእ ክትጉሰሎም ጀመረ። መጀመርያ ንኬቲ ብተደጋጋሚ ተኽሲ ኣብ ርእሳን ክሳዳን ብምህራም ቀተላ። ነቲ ንጓሉ ካብ ጓል ዓመታት ሒዙ ዘዕበየሎ ኣንቶኒዮን ምስኣ ተኪሱ ብዙሕ ደም ንክልቲኦም ቀተሎም። እቲ ዝገርም ስቴቨን ንክልቲኦም ድሕሪ ምቕታሉ ነዲኡ ደው ኢሉ ንጓሉን ነቲ ካብ ኣብ የወለዶ ወዱን ከም ዘቐተሎም ንኣዲኡ ደው ኢሉ ምሕባር እዩ። ኣዲኡ ድማ ናብ ፖሊስ 911 ደው ኢላ ወደይ ሰበይቱን ወዱን ቀቲሉ ብምባል ንፖሊስ ሓበረት። ፖሊስ ኣብቲ ገበን ዝተፈጸመሉ ከባቢ
ብዝገበሮ ፍተሻ 5 ማይል ርሒቑ ናይ ስቴቨን መኪና ረኸብዋ ካብኡ ብዙሕ ከይረሓቐ ድማ ስቴቨን ረኸብዎ ከኣስርዎ ግን ኣይከኣሉ ምክንያቱ ርእሱ ብጥይት ተበሲዑ ነፍሱ ዝሒሉ ደም ኣልቦ ኮይኑ ስለ ዝነበረ